መርሓ ቅኑዕ ፍኖት። ሓደ ካብ ዓበይቲ ፍጻሜታት ናይዚ ሰሙን እዚ፣ እቲ ካብ 20 ክሳብ 22 ሓምለ 2016 ኣብ ሆቴል ኣስመራ ፓላስ ዝተኣንገደ ኣህጉራዊ ዋዕላ መጽናዕትታት ኤርትራ እዩ። ዕላማ ናይዚ ካብ ውሽጥን ወጻእን ኣማኢት ማእምራን ማለት ስኮላርስ፣ ወከልቲ ዝተፈላለዩ ህዝባውን መንግስታውን ትካላትን ካልኦት ዕዱማትን ዘሳተፈ ኣህጉራዊ ዋዕላ እዚ፣ ደቂ ሃገር ይኹኑ ወጻእተኛታት ኣብ ታሪኽ፣ ቅርሲ፣ ባህሊ፣ ስነ ጥበብን ቋንቋን፣ ኣብ ፖለቲካ፣ ዲፕሎማስን ሕግን፣ ኣብ ቁጠባውን ማሕበራውን መዳያት ከካይድዎ ዝጸንሑ መጽናዕትን ምርምርን ቀጻልነት ክህልዎን ክሰፍሕን ድርኺት ብምግባር፣ ኣብ ህንጸት ሃገር ኣበርክትኡ ዝዓዘሉ ባይታ ምፍጣር እዩ። ብተወሳኺ፣ ኣብ መንጎ ማእምራን ናይ ዝተፈላለየ ዓውድታትን ትካላት ላዕለዋይ ትምህርትን ዝምድናታት ብምምስራት ኮነ ዝጸንሐ ርክባት ብምጥንኻር፣ ኣብ ኣገደስቲ ሃገራውን ዞባውን ዛዕባታት ቀጻሊ ናይ ዘተን ምይይጥን መድረኽ ምርሓው እዩ። እዚ ዕላማታት ዝምርኩስ ምግባር ኣብ ዝተኻየደ ዋዕላ፣ 130 መጽናዕታዊ ወረቓቕትን ዝተፈላለየ መልክዓት ኣቕርቦትን መደባትን ተኣንጊዱ። ከም ውጽኢት ናይቲ ዝተኻየደ ዘተን ምይይጥን ከኣ፣ መጽናዕትን ምርምርን ናይ ምክያድ ዓቕሚ ዝያዳ ክሕይልን ክሰፍሕን ከም ዝግባእ ሓባራዊ መረዳእታ ተበጺሑ። ኣብዚ ዘለናዮ መዋእል ሓበሬታ ኣብ ኩሉ ዓውድታት ማለት ኣብ ባህርያውን ማሕበራውን ስነ ፍልጠት ሰፊሕን ዓሚቑን መጽናዕትን ምርምርን ናይ ምክያድ ዕማም፣ ሓበሬታ ናይ ምምስራሕ ሜላታት ካብ ግዜ ናብ ግዜ እናማዕበለ ንዕኡ ዘሳልጥ ቴክኖሎጂ እውን ኣዝዩ እናተራቐቐ ብምምጻእ ኣብ ዝለዓለ ጥርዙ በጺሑ ይርከብ። በዚ ድማ መጽናዕትን ምርምርን ቀስቲ ናይ ምዕባለ ኮይኑ፣ ኩሉ መዳያዊ ህንጸት ሃገርን ሕብረተሰብን ኣብ ምስላጥ ዝጻወቶ ዘሎ ግደ ብቐሊሉ ዝግመት ኣይኮነን። ዕላማ ኩሎም ሕብረተሰባት ምምሕያሽ ዓይነት ህይወት ማለት ነገራውን መንፈሳውን ጠለባት ብዝበለጸን ውሑስን መንገዲ ምርዋይ፣ ከምኡውን ውዳበን ውህደትን ብምርግጋጽ ኣብ ዝለዓለ ደረጃ ማሕበራዊ ስኒት ምብጻሕ እዩ። ኣብዚ ደረጃ እዚ ንምብጻሕ ከኣ ጸጋታት ይጠልብ። ሓሳባዊ፣ ሰብኣውን መሬታውን ጸጋታት። ንጸጋታት ናብ ዝጭበጥ ረብሓ ዝልውጥ ብቐንዱ ስራሕ እዩ። ለውጥን ምምሕያሽን ዘረጋግጽ ኣድማዒ ስራሕ ግን እቲ ኣብ ጽፉፍ ውጥንን ሜላታት ትግባረን ዝምርኮስ ስራሕ እዩ። የግዳስ ምውጣን እውን ቀሊል ዕማም ኣይኮነን። ብቑዕን ዘስርሕን ውጥን ንምሕንጻጽ መጽናዕትን ልክዕ ሓበሬታን ይሓትት። መጽናዕትን ምርምርን እምበኣር ዝተማልአን ልክዕን ሓበሬታ እናስነቐ ጽፉፍ ልምዓታዊ ውጥን ንምሕንጻጽ፣ ውጽኢታዊ ፖሊሲ ንምርቃቕ፣ ብቑዕን ስሉጥን ምሕደራ ንምርግጋጽ፣ ኩለንተናዊ ጸጋታት ሃገር ብብቕዓት ንምምዝማዝ፣ ናይ ምግባር ተኽእሎታትን ዓቕምታትን ንምድላብ፣ ሰብኣዊ ጸጋታት ንምምዕባል፣ ኮታ ንኹሉ መዳያዊ ግስጋሴ ሓይልን ድርኺትን ዝፈጥር ብምዃኑ፣ መርሓ ቅኑዕ ፍኖት እዩ እንተተባህለ ምግናን ኣይኮነን። ኣብ ኩሉ መዳያት ሰፊሕን ቀጻልን መጽናዕትን ምርምርን ናይ ምክያድ ዓቕሚ ሃገር እምበኣር፣ ብቐጻሊ እናዓበየ ክኸይድ ዘለዎ ዘይንጸል ኣካል ጉዕዞ ዕብየት እዩ። መንግስቲ ኤርትራ ነዚ ሓቂ እዚ ብምግንዛብ፣ ንጥፈታት መጽናዕትን ምርምርን፣ ከምኡውን ብቕዓት ስርዓት ሓበሬታን ምዕባልን ኣብዚ መዳይ እዚ ትካላውን ቴክኖሎጂያውን ዓቕሚ ክብ ንምባልን ቀዳምነት ሂቡ ብቐጻሊ ዝሰርሓሉ ዘሎ እዩ። ከምዚ ዝኣመሰለ ዋዕላ ድማ ነዚ ዕማም እዚ ንቕድሚት ኣብ ምስጓም ዓቢ ኣበርክቶ ኣለዎ።